ሰላም ሰላም እንኳን አፍየር ገዛና ብሰላም መጻኹም ሳብስክራይብ ላይክ ኮመንት እንዳገበርኩም ንሕና ቤተሰብ ኩኖ ለማዓንቲ ዒዘያ ዝመጽኹ ናይ ሓበሻ ክዳውንቲ ክሓፅብ እያ ኣነ ሕጂ ሳመር ስለ ዝኾነ ታፀሓይካ ክንብለፀላ ማለት እዩ ንዓይ ዝጠቐመኒ ርኤ ካብ ኣሕዋተይ ከዓ ዝተምሃርኳ ከዓ ንኣኽን ሸር ክገብረክን ካብ ነንሕድሕድና ኢና ምስ ንምሃር ኣነ ከዓ ካብ ኣሕዋተይ ዝረኣኽዋን ዝጠቐመትክን ከዓ ንኣኽን ሸር ክገብረክን ማለት እዩ ኣነ ናይ ሓበሻ ክዳውንቲ ክሓፅብ ከለኹ ዝጥቀመላ እዚኣ ብዙሕ ናይ ሓበሻ ኣነ ኣይሓፅብን እየ ከምዚ ናብ ብዙሕ እውን ኣብ ዘለኽዎ ከተማ ከዓ ብዙሕ ንወፀሉ ገለታት ስለዘየለ ብዙሕ ናይ ሓበሻ ክዳውንቲ ኣይሓፅብን እየ ኣነ ሕጂ ከማን ዝኾነ ስለ ዝተባላሸወኒ ክሓፅበ ኢለ እምበር ከምዚ ክሳብ ሕጂ ዘይጠዓመ ማይ ዘይጠዓመ ክዳውንቲ ዘለና ኣነ ብዙሕ ኣይሓፅብን ትብለክን ኢለ ግን ክንሓፅብ ከለና ከዓ ብኽቡር ኢና ንገዝኦ ናይ ሓበሻ ክዳውንቲ ቀሊል ኣይኮነን ተጠንቂቕና ሓፅቦ ፅቡቕ እዩ ማለት እዩ እዚኣ ኒውበርን ትብል ናይ ቆልዑ ናይ ህፃናት ቆልዑ መሕፀቢ ክዳውንቲ እያ ማለት እዩ እዚኣ ካብ መነ የርእያ ካብ ሜሩ ፅብቕቲ ትብል ቅድሚ 2 ዓመት ወይ ገለ ትኸውን ዘርጊሓ ነይራ ናይ ሓበሻ ክዳውንቲ ኣተሓፃፅባ ኢላ ካብኣ የርእያ ድሕሪኡ ይጥቀመላ እየ ማለት እዩ ንፍዕቲ ሓፍትና እያ ኬድክን ሰብስክራይብ ጌርክን ብዙሕ ትኸስባላ ሓፍትና እያ ማለት እዩ ካልኣይ ከዓ እዚኣ ከዓ ብባዕለይ ከዓ ሳምና ማለት እዩ እዚኣ ሳምና እዚኣ ከዓ ኣፍሊሐ ይጥቀመላ ማለት እዩ ብክልቲአን እየ ኣነ እሞ ገለ ኣይጥቀምን እያ ተጠቒማሃትን ንሓደ 2 ሰባት ትጠቅም ኢላ ስለዝሓሰብክ ኤርቴር ገይረያ ማለት እዩ ያ እንተፈቲኽ ንኣ ከዓ ላይክ ኣይትረሳዓ ኣፍሊሐ ከዓ ናብቲ ዝቕፅል ሳምና የፍሊሐ ከዓ ተመሊሰ ኣለኹ ማለት እዩ ከምዛ ትሪአን ዘለኽን ኣፍሊሐ ኣብዚ ከዓ ነፀላታተይ ኩሉ ኣዳለየ ማለት እዩ ከምዚ ገይረ ኣነ ከምታ ዝበልኩኹም ፍሉሕ ሳምና እንታይ ዘርአኹኽን ናይ ህፃናት መሕፀብን ንሰን እየ ዝጥቀም ማለት እዩ ምክንያቱ ኦመስ ከምዚ እንታይ ዝበሃል ገብረለይ ሓደ መዓልቲ ሓፂበ ነይረ ሓንቲ ጥልፊ ዝኾነ በርበረ ገለ ተፀይቃትንስ ኦሞ ሳምና ገለ ገይረ ሓፂበስ ከምዚ ንቕፅ ዝበለ ዓይነት ምሻሎ ከምኡ ጌራትለይ ብኸምኡ እየ ኦሞ ዘይጥቀም ማለት እዩ ዝተኾይኑ ግን ዋላ ከምዚ ልስልስ እዩ ዝብል ንቕፅ ኣይብለካንና ብኸምኡ እታ ኦሞ ብዙሕ ኣይፈትኽዋን ናይ ሓበሻ ክዳውንቲ ማለት እዩ ከምዚ ትሪአን ዘለኽን ገይረን እንዳቀያየርኩ ማይ ከምዚ ንእሽተይ ዝበዝሐ ናተይ ኣብዚ ማይ ዘይጠዓም ስለ ዝፀንሐ ብዙሕ ርስሓት ኣይነበሮን ማለት እዩ ከምዚ ናብ ዝኾነ ንገብሮ ተኾይንና ግድን እዩ ክረስሕ ኣነ ከም ዝበልኩኹም ብዙሕ ኣብዚ ስለ ዘይገብሮ ከምዚ ኣውደ ዓመት ገለ ጥራይ ስለ ንገብሮ ብዙሕ ርስሓት የብልን ግን ዝኾነ እንታይ ዝበሃል ስለ ዝተባላሸወኒ ኣነ ኩሉ ዝሓፅቦ ዘለኹ ማለት እዩ ከምዚ ንገብሮ ዝረስሕ እንተኾይኑ ግን እቲ ማይ ፅልም ምስ በለ ቀልጢፍና ክንቀይሮ ኣለና ምክንያቱ እቲ ሓደ እውን ከባላሸወልና ስለ ዝኽእል ኣነ ከምዚኣ እንዳገበርኩ ሕፅብ ኣቢለየን ማለት እዩ ኣብዚ ብፍላይ ከዓ እዚ ጫፍ ጫፉ ምሻሎ ክፍሕስዎ ከለው ስለዚ ወይ ረሃፅ ኣሎ ገለገለ ፀለለ እዩ ዝመስል ሓደ ሓደ ነፀላ ዋላ ብሓድሽ ክመፀካ ከሎ ማለት እዩ ኣብኡ ጥዕየርና ድርዝ ከነብለና ኣለና እምበር ኣብቲ ማእኸሉ ገለ ኣነ ብዙሕ ኣይደርዞን ከም ዝበልኩኹን እውን ብዙሕ ስለ ዘይረስሐ ጀስት ጨና ስለ ዝገበረ እየ ኣነ ክሓፅቦ ደልየ ማለት እዩ ከምዚ ጥይርና ፍሕፍሕ ከነብሎ ይብልና እንተን ትፈልጦ እየ እዚ ከምዚ ነትየን ሓደስቲ ወይ ገለ ንሓደ 2 ክጠቅም ኢለ እምበር ተን ትፈልጦ ስለትፈልጦ ብዙሕ ኣገዳሲ ይኮነን ማለት እዩ ካልኣይ ከዓ ንባዕልና ሸር ክንገባበር ከለና ፅቡቕ ኢለ ስለ ዝሓስብ እየ ኣነ ከምዚ ትሪአን ዘለኽን እንዳገበርኩ ሕፅብ ከብለ እየ ማለት እዩ ሓደ ሓደ ነፀላ ከዓኒ ዝብለል ነፀላ ኣሎ ከየባላሽወልና ማለት እዩ ዝብለል ነፀላ ከመይ ኣለሃኒ ናተይ ኣጋጣሚ ኣብ ዘይሓፀብኳን ኣብ ድሓር ሜብፍቲ ሰጢሐ ኣብኡ ተቐዲሓ እንተላ እንድአ ክሪኣየ ቸካ ይገበርኳን ዘለኹ ከምዚ ሕብሪ ዘለዎ ነፀላ ከምዚ ፋሽን ኢሉ ዝመፀ ምሻሎ ኣብ ማእኸል ሕብሪ ዘለዎ ንሱ ሕጂ ይብለል ይባላሸው እዩ ዘብለልካ ኣብዚ ከዓ ማይ ለቓሊቐ ማይ 4-3 ግዜ ኣነ ለቕሊቐዮ ቀይረሁ እንትን ክኾነለይ ማለት እዩ እዚኣ ጨርቅና ከዓ ፃዕዳ ጨርቂ ጌርና ክንውልውሎ ኣለና ምክንያቱ ፃዕዳ ስለ ነስጥሐሉ ካልእ ጨርቂ ጌርና እንተወልዊልናዮ ዝተበለለ
قال خيترف أو خيبالاشولنا زخل دخم أبيلنا خيتصيغلنا مالتي صبغت صحيا زلا كم زاتريا زل خنزلنا بيات مسل مالتي كم زي أجرنا خا سطح خبلاني خلن معرا جيرة مالتي يا تفتيخنا سابسكرايب لايك كومنت እንዳገበርክንካ ንዓይ ስለ ዝጠቕመኒ ኣበራታት ዓነ ማለቲ ተም ብፀገስ ሰጥሐን ዘለኹ ከምዚ ዕጥርጥር ነፀላ ምሽ ኣለዋ ከምኡ ስለ ዝኾነ ኣይ ዘይዘርጋሕክዎን ምክንያቱ ክዝርግሓኒ ደለኹ ኣነ ከዓ ንእሽተይ ነፀላ እየ ዝፈቱ እቲ ኸማን ስለ ናይ እንታይ ዝበሃል ናይ ጥልፊ ገለ ስለ ዝኾነ ዘርጊሐ ኣቢለየ ማለቲ ከምዚ ጌርና ከዓ ሰጣጢሕና ኩላ ወዲእና ማለቲ ያ ናይ ዓድና እዩ ዘዘክረካ በቃ ቴንኪዩ ሰማች ኩልኹም ክሳብ ሕጂ ጥልፍታት ከዓ ሓፂበ እየ ቪድዮ ስለ ዘይቀድሕኩ እምበር ልክዕ ከምኣ ገይረ እየ ሓፂበ ማለት እዩ ኣይሆፕ ክትጠቕመክን ተፈቲኽና ላይክ ሳብስክራይብ እንዳገበርክን ቤተሰብ ኩና ያ ቴንኪዩ ሶ ማች